ሕንቅል ሕንቅሊተይ። ሰላም ሰላሚተይ። በዓል ተደረራ በዓል ፀሓይ ወርሒ በላ ዓይኑ እንቁሒ ዘምራ ንፍትሒ ሕንቅል ሕንቅሊተይ። ሰላም ሰላሚተይ። ግድል ጅራም ቆቋሕ ከመይ ከም ዝፍታሕ ኣይ ሕልሚ ኣይ ጋህዲ ኮይኑዋ እዛ ዓዲ። ኣቲ ፀሓይ ዓድና ኣይትእተዊ ብደበና ጊሓት ጊሓት ብረኺ ኣድምቕያ ንሓቂ ዘይሰብ ደሓን ነቒሎም ነቒሎም እስኪ ኣየዋ። ኣቲ ፀሓይ ዓድና ኣይትእተዊ ብደበና ጊሓት ጊሓት ብረኺ ኣድምቕያ ንሓቂ ዘይሰብ ደሓን ነቒሎም ነቒሎም እስኪ ኣየዋህቡ። ኣብ ከርስኺ ዘሎ ወዲ ደባል ንበሎ ኣየ እምነት ጸኒሕ ዝኣሰረ ይፈትሕ ኮይኑ ዛንታ ዓዲ ኣንቲ ቆጽሊ መብጽዓ ቂም በቐል ነጊሱ ገለ በሊ ብሻዓ ልቢ ሰብ ክንዲ ዓለም ካብ መረጸ ክዕዘብ ትም ኣይትበሊ ትም። ምስጢር ኣይትዕቆሪ ሓቁ ሓቂ ንገሪ ክምለስ እቲ ፍቕሪ እጃምኪ ግበሪ ኣውርዲ ጾር ሕድሪ እልልታ ይዛሪ። ኣቲ ፀሓይ ዓድና ኣይትእተዊ ብደበና ጊሓት ጊሓት ብረኺ ኣድምቕያ ንሓቂ ዘይሰብ ደሓን ነቒሎም ነቒሎም እስኪ ኣየዋህቡ። ኣብ ከርስኺ ዘሎ ወዲ ደባል ንበሎ ኣየ እምነት ጸኒሕ ዝኣሰረ ይፈትሕ ኮይኑ ዛንታ ዓዲ ኣንቲ ቆጽሊ መብጽዓ ቂም በቐል ነጊሱ ገለ በሊ ብሻዓ ልቢ ሰብ ክንዲ ዓለም ካብ መረጸ ክዕዘብ ትም ኣይትበሊ ትም። ምስጢር ኣይትዕቆሪ ሓቁ ሓቂ ንገሪ ክምለስ እቲ ፍቕሪ እጃምኪ ግበሪ ኣውርዲ ጾር ሕድሪ እልልታ ይዛሪ። ሕጂ ቀሪብናልኩም ዘለና መደብ ከምቲ ኣቐዲምና ክንከታተሎ ዝቐነና ፊልም ጅሮም ቆቋሕ ኣብ መበል 32 ክፋል እያ ተዛዚማ ዘላ። ኣብ ዝሓለፈ መደባትና ርእይቶ ህዝቢ ሒዝና መጺና ነርና። ሕጂ ድማ ምስቶም ንጅሮም ቆቋሕ ህያው ዝገበሩ ተዋሳእትና ኢና ክነላልየኩም። ገዳይም ስነ ጥበበኛትን መንእሰያትን ዝርከብዎ ዕላሊ ክኸውን ምክታልኩም ብኽብሪ ንዕድም። እሺ፣ ዘቢብ ፍስሃየ ይበሃል። ተቐማጢት መንደፈራ እየ ማለት እዩ፣ ኣብ ዞባ ደቡብ። ከም ጅሮም ኮይነ ዝሰራሕኩ ማለት እዩ። ብሓፈሻ ድሕሪ ባይታይ ኣብ ናይ ስነ ጥበብ ኣትየ ክዛረብ እንድሕር ኮይነ፣ ካብ ገዛይ ካብ ስድራይ እየ ክጅምር። ወላዲተይ ካብቲ ዝነበረቶ ገድሊ እያ ኣትሒዛ፣ ገነ ሰሎሞን ትበሃል ሳጓ ጓል ሰሌ። ብጣዕሚ ኣብቲ ናይ ባህላዊ ነገራት ይኹን ኣብቲ ናይ ካልእ ማልእ ናይ ስነ ጥበብ ነገር ትሳተፍ ነይራ፣ ከም ደራፊት፣ ከም ሙዚቀኛ፣ ከም ሳዕሳዒት። እዚ ዓይነት ህይወት ኣሕሊፋ እያ መጽያ። ሕጂ ተወርሳዊ ይመስለኒ፣ ካብኣ ዝወረስኩ እየ ክብል ይኽእል። ብሓፈሻ ከምዚ ብፍላይ ኣብ ሙዚቃ ኢልካ፣ ኣብ ሳዕስዒት ኢልካ፣ ኣብ ከምዚ ዓይነት ናይ ድራማ ኢልካ ፍሉይ ጠብላሕታ ኣለኒ፣ ደስታ ኣለኒ። ከምዚ ኣብ ውሽጢ ኣትዩስ የነቓንቐካ እዩ፣ ገለ ነገር ውሽጥኻ ይደፍኣካ እዩ። ኣኽ ከምዚ ነይረ እንተዝኸውንሲ ከምዚ ምገበርኩ፣ ከምዚ ዕድል ረኺበ ነይረ እንተዝኸውንሲ ከምዚ ምገበርኩ ትብል ኢኻ። ሕጂ እቲ ኣብ ውሽጢ ዘሎ ድልየት ማለት እዩ። ሕጂ ንወላዲተይ ብፍላይ ከመስግና ዝደሊ ማለት እዩ። እቲ ዝነበረ ናይ ስነ ጥበብ ይኹን ብዙሕ ትሕብረና ነይራ። ኣብዚ ሕጂ ንኣብነት ኣብ ገዛ ገለ ክሳ ክትገብር ከለኻ ስዕስዕ ከለኻ፣ ኖ ኖ ከምዚኣ ግበርያ፣ እዚኣ ናይ ትግረ ከምዚኣ እንድያ፣ ከምዚኣ ዓይነት ኣክሽን ከምዚኣ ትብለካ። ሕጂ እቲ ዝመሃሮ ዝነበርኩ ካብኣ ማለት እዩ። ኩሉ ነገርስ ዳርጋ ካብኣ ወሪሰዮ ክብል እኽእል። ሽመይ ራህዋ ተኽለማርያም እዩ ዝበሃል። እምባዶሮ ኸዓ ተወሊደ ዓብየ፣ ስቲል ኣብ እምባዶሮ ነብር ኣለኹ ምስ ስድራይ። ኣነ ተዋሳኢት ምዃነይ ይፈልጥ ኣይነበርኩን። ከምዚ ግን ናይ ድርሰት ወኒ ነይርኒ፣ ደራሲት እየ ገለ ዝብል ሕልሚ ነይርኒ። ብኡ ክዓቢ ኸዓ ድሌት ኣለኒ ማለት እዩ። ኣቶ ብርሃን ኣስመላሽ እየ ዝበሃል። ኣይ ሲንክ ወዲ ክልተ ዓመትን ፈረቓን ገለ ከለኹ ኣብ ኳዜን እየ ተወሊደ። ኳዜን ካርነሽም በዚ ሓማሴን መፅየ፣ ንኣስመራ መፅየ ምስ ስድራይ ኣስመራ ዓብየ። ኣብ ኣስመራ ኸዓ ኩሉ እቲ ነቲ ሕብረተሰብ ዘጋጥሞ መሳልል ናይ ዕቤት እንዳሓለፍኩ፣ ኩሉ እቲ ናይ ኣካዳሚ ነገር፣ ናይ ማሕበራዊ ናብራ ገለ ምስ ስድራይ ኣብ ከባቢ ኣኽርያ፣ ማይ ኣንበሳ፣ ምራም ጭራ በሎ ክሳዕ 40 ኣስመራ ኩሉ እቲ ከባቢ እቲ ገፊሕ ግፍሕ ዝበለ እዩ እቲ ቦታ እቲ። ኣብ ሓደ ዝተወሰነ ቦታ ኣይኮንካን ትውዕል ተምሲ ገለ። ዛትስ ዋይ ከዓ ጽቡቕ ማሕበራዊ ናብራ ኣለዎ። ኣብ ጽቡቕ ከባቢ፣ ኣብ ጽቡቕ ማሕበራዊ ናብራ ተሳትፎ ምምልላእ ዘለዎ ሕብረተሰብ እየ ዓብየ። ንእግረ መንገደይ ከመስግኖም እደሊ። ማለት ውጽኢት፣ ሰብሲ ብባህሪኡስ ውጽኢት ናይ ሕብረተሰቡ እዩ። ሕጂ ኣብ ጽቡቕ ከባቢ ኣብ ምምልላእ ዘለዎ፣ ፍቕሪ ዘለዎ፣ ስድራ ቤታዊ ምምልላእ ዘለዎ ከባቢ እየ ዓብየ። ሓደ እቲ ቀዳምነት ዕድመ ዝገበርኩምና ኣቐዲምና ነመስግን። ንጅሮም ዝምልከት ከመይ ነበረ ዝብል ሕቶ ግን ሓደ ካብቲ መጀመርያ እታ ድርሰት ክትመጽእ ከላ ጽሟቕ ናይታ ዛንታ ሒዙ መጺኡ፣ 12 ገጽ ናባይ መጺኡ። ኣነ ኸኣ ፈትየያ፣ ኣዝዩ ናይ ርሑቕ ራእይ ነይርኒ። ከመይ ክስራሕ ከም ዘለዋ፣ ንያታና ክትዕቅብ፣ ያታና ከተንጸባርቕ፣ ንዝሓለፈ ናይ ቀዳሞት ናይ ኣባሓጎታትና ናይ ኔው ኣማሊኣ ንዝመጽእ ወለዶ ከተመሓላልፍ ዝብል ራእይ ገይረላ። እቲ ደራሲ ኸኣ ናይ ብሓቂ ሓያል ደራሲ እዩ። ብቋንቋኡ፣ ብዛንትኡ፣ ደይ ብጣዕሚ እየ ደድንቖ። ነቲ እሱ ከምዚ ዓይነት ሒዙ ዝመጸ ኸኣ ብኸመይ ዓይነት ክስራሕ ከም ዘለዋ ራእይ ስለ ዝነበረኒ ተኺለ ናብ ባህላዊ ጉዳያት ኣምጺኤያ። መጀመርታ እዛ ስራሕ እዚኣ ካብ መጀመርታ ተኽሊት ገሊጽዎ እዩ። ኣብቲ መጀመርታ ዝነበረ እዋናት እቲ ደራሲ መዕለቢ መዕረፊ ቦታ ኣብ ዘይብሉ፣ ኣብ እንዳ ሻሂ ከይተረፈ ለይትን ቀትርን ዝጽሕፈሉ ዝነበረ እዋናት ነይሩ። ኣነ ናይ ብሓቂ እየ ዘድንቖ። ጠምየ ከይበለ፣ ጸሚኤ ከይበለ፣ ንኹሉ ነገራት፣ ሽግራት፣ ጸገማት ነይርዎ እዩ። ምኽንያቱ መነባብርኡ ኣብ ዓዲ እዩ። ኣብዚ ኣይኮነን ነይሩ። ኣብዚ ምናልባት ቅርብ ዝበለ ቤተሰብ ኣይሰኣንን ይኸውን፣ ግን ስኩፍ ዝበለ ሰብ እዩ ነይሩ እሱ። ሕጂ ኩሉ ግዜ ክትሪኦ ከለኻ ናይ ብሓቂ እዚ ዓወት እዚ ክረክብ ከሎ ኣነ ናይ ብሓቂ ከመስግኖ ይደሊ ማለት እዩ ንወዲ ፋኖ። ተኽሊትን ኣንሽን ኩሉ ኢሎሞ እዮም። ግን እንታይ እያ ጅሮምሲ፣ ስቕ ኢላ ህዝቢ እንተዘይድግፋ ወይ ከዓ ህዝቢ ኣጆኹም እንተዘይብለና፣ ጅሮም ከም ጅሮምሲ ከም ፊልም ኣድናቒት ዝኾነት ፊልም ክትከውን ኣይምኸኣለትን። ንሕና ኸዓ ስለምንታይ እቲ ህዝቢ ጌና ነቲ ባህሉስ ስጋብ ክንደይ ሃንቀው ኢሉ ይጽበዮ። ዋላ እቶም ንኣሽቱ ቆልዑሲ ጌና ነቲ ባህሎም ይደልይዎ ከም ዝኾነ እዩ እቲ ድርኺት ዝህበካ። ንሕጅስ ከመይ ክንሰርሕ ኢና? ሓላፍነት እንታይ ይህበና? ጅሮም ሓንቲ ግዜ ሰሪሕና፣ ድሕሪ ዓመት ከኣ ከምኡ ዓይነት ተሰራሕና ትርጉም የብሉን። ኣብ ርእሲ ርእሲ፣ ናህና ቻለን፣ ናህና ቴሌቪዥን ከመይ ኢላ ትኽፈት? ዋእ፣ ቴሌቪዥን ናይ ክስቶ ከይትርኢ፣ ቴሌቪዥንና ጥራሕ ርአ ዝበሃል ነገር የለን ሎሚ። ከም መንፍዓትካ እያ። ኩሉ ግዜ ደይሓኻ ነየቒሓኻ። ሓንቲ ላም ተላትካ፣ እሳ እያ ንዓኻ ትቕይሓካ። ኣብ 100 ኣብ ከባቢኻ ዘለዋ ኣይቕይሓኻን እየን። ንሕና ክንመስል ተኾይንና ኸኣ ባህልና ኢና ክነለሊ ዘለና። ዝኾነ ይኹን፣ ኣሎ ምስላ፣ ብኣምሓርኛ ክኸውን ይኽእል እዩ፣ ግን ኔርካ ኔርካ ናብ መሬት ኢኻ ትኣቱ። ስለዚ ባህልኻን መንነትካን እንድሕር ደኣ ረሲዕካ ክሒድካ፣ ካበይ ኢኻ ትብገስ ዘለኻ? ናበይ ገጽካ ኢኻ ትኸይድ? ኣብ ካልእ ቦታታት እንድሕር ደኣ ገሽካ፣ ወድኻ ወይ ኣምህሮ ወይ ኣዙሮ እዩ። እንድሕር ዜርካ፣ ብዛዕባ ባህሎም ክትሓቶም ትኽእል ኢኻ። ብዛዕባ ባህልኻ ሓቲቶምኻ እንድሕር ዘይትምልስ ኮይንካ ግን፣ ሕብርናን መንነትናን እቲ ሕብረተሰብ እዩ። ካብ ኣጉዶ፣ ካብ ኣግነት፣ ካብ ህድሞ ኢና ወጺና ህዝቢ ኤርትራ። ነዚኦም ኢና ክንገግዮም ዘይብልና። ሰረት ኣለውና። ምፍቓርና ኹን ኣሕዋትና። ኣብ ሓዘን ወዲ 15 ዓመት ከለኻ ኢኻ ተልቅስ ትኽእል። ስለምንታይ እዩ ተልቅስ ግን? እቲ ባህልኻ እዩ ዘልቅሰካ። ሓደ እቲ ንዓኻ፣ ዓንዲ ተኺሉ፣ ገሚሉ፣ ኣዕኑድ ጎቲቱ መጺኡ ኣቦ ህድሞ ገይሩ እንካ ሓዳርካ ውጻእ ዝብለካ ወዲ ዓዲ፣ እሱ ከልግሰካ ከሎ ግድን ኢኻ ከም ኣቦኻ ተልቅሰሉ። ስለዚ እዚ ባህሊ እዚ፣ እዚ ልምዲ እዚ፣ እቲ ናይ ሓባር ኮይንካ መርዓ፣ ናይ ሓባር ኮይንካ መኣዲ ንኸይንገግዮ ናብቲ ባህልና ኣለና እንዲና ኣብ ቦታና፣ ግን ንዑ፣ ሕብርናን መንነትናን ከነልይ፣ ዝብል ዕላማ እዩ ኣበጊስና። መጀመርያ ነዞም፣ ከባቢ ዓመት ጽዒሮም ናባና ዘብጽሕዋ ሰባት ንወዲ ፋኖን ተኽሊት ሰሎሙንን ኣነ ከመስግኖም እደሊ። እንቋዕ ደስ በሎም፣ እንቋዕ ኣብዚ ኣብቅዖም። ህዝቢ ከኣ ብጣዕሚ ፈትይዋ። ምኽንያቱ ብናቶም ጻዕሪ ዋላ ኣብቲ ኣልባሳት ይኹን ኣብ ዝኾነ ምቅርራባት ዝያዳ ሓያል ቦታ ዝነበሮ ተኽሊት ሰሎሙን እዩ። ማለት እቲ ደራሳይ ኣብ ቦትኡ እንድዩ፣ ምስ ኩሉ ጸገማቱ ከምዚ ዝብልዎ ዝጸንሑ። እንቋዕ ሓጎሶም። ግን ኣነ ህዝቢ ክንድዚ ተገዲሱ ዝሪኣ ይመስለኒ ኣይነበረን ኣብቲ ንሕና ክንሰርሓ ከለና። ሕጂ ግን ማዕረ ክንደይ ጽምኣት ከም ዝነበሮ ወይ ንሕና እውን ማዕረ ክንደይ ተገዳስነት ከም ዝነበረና ኣብቲ ስራሕ፣ ልዕሊ ኩሉ ሕጂ እቲ ህዝቢ ክዛረብ ከሎ ኣብ መገዲ ኣይሕልፈካን እንድዩ። ብዛዕባ ኣለባብሳና፣ ብዛዕባ ቋንቋና እዩ ዝዛረብ። ኣበይ ከይድኩም ኢኹም ከ ሰሪሕኩሞ? እቲ ክዳንከ ካበይ ኢኹም ኣምጺእኩሞ? እቲ ኣብ ርእስኽን ዝነበረ እንታይ እዩ? እዩ ዝብለካ። ምኽንያቱ ኣብቲ ኣቀራርባ እዩ። ኣብቲ ኣቀራርባ ዝኾነ ፊልም ይርኢ ናይ ኤርትራ ዘይርኢ ኣይኮነን። ብፍላሻት እዞም ቆልዑ ኩሉ ይርእይዎ እዮም። ግን ገለ ጎደሎ ይጸንሖም ማለት እዩ። ወይ ከኣ እቲ ናይ ሃገረሰብ ዝበሃል ንኹሉ ሰብ እዩ ዝስሕቦ። ንኹሉ ሰብ እዩ ዝስሕቦ። እቲ ናይ ሃገረሰብ፣ እቲ መበቆል ዝኾነ ናህና ስራሕ ናይ ብሓቂ ዝኾነ ሰብ እዩ ዝስሕቦ። ኣዴታት ኣብ ቤተክርስትያን ኣየሕልፋኻን እየን። ኩሉ እንታይ ዓይነት ቋንቋ እዩ? ዋላ ቃላት ከይተረፈ እዮም ዝሓቱኻ። እዚኣ ኢልኩም ኔርኩም እንታይ ማለት እያ? ይብሉኻ። ሕጂ ኣብቲ ቋንቋ፣ ኣብቲ ኣላባብሳ፣ ትሮፖ እቲ ህዝቢ ተገዳስነት ኣለዎ። እዚ ኸኣ ሓይሊ ናይ ተኽሊት ሰሎሙን ኣነ ናይ ብሓቂ እዩ ዝረኣየኒ። ኣብቲ ዝነበረ ኣቑሑ ማለት ኩሉ ሰብ ነናቱ እጃም ነይርዎ እንድዩ ነይሮም። እቲ ኣቑሑትሲ፣ ካብ ዝተፈላለየ ቦታታት ዝመጸ እዩ። ግን ከይጎድል ኣብ ርእስኺ፣ እታ ኣብ ርእስኺ ዝነበረት ዓንተወይ የላን። ገጽክን ጸሪኽን፣ እግርኽን ኣይረስሐን። እዚ ሕጂ እንታይ እዩ እቲ ጥንቃቐ፣ እቲ ንምምሳል ዝግበሩ ነገራት? ኣነ ብሓፈሽኡ እቲ ተዋሳኣይ ዝነበረ ኣብቲ መረጻ ብምስሊ ብኽሰርሕ ይኽእል እዩ ጥራሕ ዘይኮነ፣ እንኮላይ ጠባይ እውን ዘእተወ ኮይኑ እዩ ዝስምዓኒ። ምኽንያቱ ኣብቲ ስራሕ ሓያል ዲሲፕሊን እዩ ነይሩ። ነቲ ስራሕ ዘዕወቶ ዝያዳ እቲ ዲሲፕሊን እዩ። ኣነ ቦታ ይፈልጥ፣ እንታይ ከም ዝገብር ይፈልጥ፣ መኣስ ግዜይ፣ ዕንሹ ከምኡ፣ ሓደ ከምኡ፣ ኩሎም እዞም ኣብዚ ዘለና ሲ ከምዚ ዝብለካ ዘለኹ ብሽም ተዋሳኣይ ጥራሕ ዘይኮነስ እንኮላይ ንዲሲፕሊን ዘማልኦ ኮይኑ እዩ ንዓይ ዝስምዓኒ። ሕጂ ሓያል ስራሕ ኢና ሰሪሕና። ሓያል ስራሕ ከም ዝሰራሕና እቲ ህዝቢ፣ ካብቲ ህዝቢ ሪዛልት ካብኡ ንሪኦ። እንታይ እሞ ክብል እየ፣ ኩሉ ተዛሪቦሞ እዮም። ናትኩም ዕድመ ከዓ ይቐንየልና። ብዝኾነ ኣነ ፊልም ጅሮም ስፔሻሊ ጽብቕቲ ስራሕ፣ ግን ከዓ እቲ ዛንታ ተዘይቀውም ነይሩ ንሕና እውን ኣይምሰራሕናን ማለት እዩ። ብዝኾነ ግን ከምዚ እሙን ብጻይ ሰብ ክትከውንሲ ብጣዕሚ ከቢድ እዩ። ግን ተኽሊት ሰሎሙን ካብ ወዲ ፋኖ ተፈልዩ ርእየ ኣይፈልጥን እየ። ብዝኾነ ንወዲ ፋኖን ንተኽሊት ሰሎሙን እንቋዕ መጎሰኩም ኣብ ቅድሚ ስድራና። ካልኣይ ከዓ ማለትሲ እቲ ዝተገብረ ጻዕሪ ፍሪኡ ክትሪኦ እንከለኻ ብጣዕሚ ጽቡቕ እዩ። ወላ እውን ትደናገር ናይ ብሓቂ ድዩ ገለ ትብል። ብዝኾነ ፈታኒ ህይወት እውን ሓሊፉ እንድዩ ገለ ብዙሕ ነገር ነይሩ። ባይዘወይ ነዚ መኪትና ኣብዚ ደረጃ እዚ ምብጻሕና እቲ ቲም ወርክ ገለ ውጽኢቱ ርኢኻ ካብቲ ናትካ ተኸታታሊ ብዙሕ ነገራት ጽቡቕ ትሰምዕ ገለ። ብሓቂ እንድዒ ኣነ ከምዚ ብዙሕ ተዛሪበ ኣይክእሎን እየ፣ ግን ብጣዕሚ ጽቡቕ ኩሉ። ኣለወካ ንውስኸሉ የብልናን። መጀመርታ ነቲ ካልእ ኩሉ ዝኾነ እግዚኣብሔር ከመስግኖ ይፈቱ። ፊልም ጅሮም እንደ ከም መጀመርታ እዩ ንዓይ ብምዃና ኣነ ኣዝያ ዝመሰጠትኒ ስራሕ እያ። ብሓፈሻ ካብቲ መጀመርታ እኳ ብዙሕ ተሳታፊት እንተዘይነበርኩ፣ ብዙሕ ጻዕሪ ፈሲስዋ እዩ። ከምዚ ክብልዎ ጸንሑ፣ ካብ ተኽሊት ሰሎሙን ጀሚርካ፣ ወዲ ፋኖ ጀሚርካ፣ ብሓፈሻ ኩላቶም ማለት እዩ ብዙሕ ጻዕሪ ፈሲሶምላ እዮም። ንዕኦም መጀመርታ እንቋዕ ሓጎሶም፣ ብድሕሪኡ ኸዓ ንኹላህና እንቋዕ ሓጎሰና ክብል እፈቱ። እቲ ቀንዲ ዝመሰጠኒ ነገር ካብታ ኣነ ጅሮም ኮይንኪ ክትዋስኢ ኢኺ ተባሂለ እታ ፖርሽን ካብ ዝወሃብ፣ ኣነ እንድዒ ካባኻ ንዝዓቢ ብዕድመ ክብሪ፣ ሓልዮት፣ ፍቕሪ ክልግሰልካ ከሎ፣ እንድዒ ፍሉይ ኮይኑ ተሰሚዕኒ ንዓይ። ብፍላይ ኣነስ ከም ንእሽተይ ውላዶም ገይሮም ሕብሕቡኒ። ወላ ኣብቲ ብሓፈሻ ኣብቲ ስራሕ ዝነበረ እውን ፍሉይ ምንክብኻብ ነይሩ። ካብ ኩሎም ጀሚርካ ማለት እዩ። ኢሂ ደኺምኪ ዲኺ? ኣጆኺ ቀሪብና እታ ስራሕ ከምዚኣ እያ። ከምኡ እዩ ነይሩ። ገለ እንተኾይንካ ከምዚ ወላ ካብ ዝተፈላለየ ቦታታት ንምጻእ እምበር ናይ ጓንነት ስራሕ ኣይነበረን። ከምዚ ናይ ሓደ ስድራ ወይ ናይ ሓደ ጥምረት እዩ ነይሩ። ከም ብዕሊ ንፋቐር፣ ድሕሪ እቲ ስራሕ ተኣኪብካ ትስሕቕ፣ ቡን ትሰቲ፣ ትዋዘ፣ ብሓፈሻ ኣለዋ በዓል ዕንሹ፣ በዓል ሊያ፣ ብምሉእ ዝጠምራና ዝነበራ ስድራ ማለት እዩ። እዚ ከምዚ እዩ ሓሊፉ። ቅድሚኡ ንዝገበረልካ ግበረሉ ወይ ንገረሉ እዩ። ኣመስጊነ ዘይጸግቦ ተኽሊት ሰሎሙን እዩ። ስለምንታይ፣ ኣነ ካብ ዓሰብ ኣብ 2016 ማለት እዩ፣ ብሞት ወላዲየይ እየ ዝመጽእ ናብዚ። ቅድሚኡ ግን ኣብ እንዳ ደግያት ወይ ከኣ መረገኛ ትብል ፊልም ናተይ ተኽሊት ተዋሲኡ ነይሩ። እቲ ቋንቋን እቲ ባህልን መምህር ጣዕመ ራፋኤል ንዳኣለያ እያ፣ ኣነ ኣይነበርኩን፣ ኣውሪእዎ እዩ። ብድሕሪኡ እውን ናተይ ድራማ 2015 ንበዓል ናጽነት ተኽሊት ኣልዩ ኣቕሪብዋ። ሕጂ ነዚ ብሚኒስትሪ ዜና ኹን ብባህላዊ ጉዳያት ናይ ተኸታተልቲ ፊልምታት ክፈርያ ዝብል ምትብባዕ ወይ ከኣ መደብ ምስ ወጸ ተኽሊት እዩ ሰሚዕዎ ጸኒሑ። ወዲ ፋኖ ኣለካ ድዩ ንኸምዚ ዓይነት ይብለኒ። ኖ፣ እዚኣ ኣብ 2013 ጀሚረ፣ ኣብ 2015 ወዲአያ እየ ብሰዓትን 45 ዝኸውን። ንሱ እዩ እቲ ዓቕመይ ናተይ። ኖ፣ ኖ፣ ኣነ ንተኸታታሊ ዝኸውን የብለይን። ሓንቲ ጅሮም ቆቋሕ ኢለ ዝጸሓፍኩዋ ፊልም ግን ኣላትኒ ይብሎ። እስኪ እታ ጽማቕ ኣርእየኒ ይብለኒ። እታ ጽማቕ 12 ገጽ እያ የርእዮ። ምስ ኣንበብኩሉ፣ ኖ፣ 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 በቃ እዚኣ ናብ ተኸታታሊት ክትከውን ትኽእል እያ ይብለኒ። ኣታ ወዲ ኣነ እዚ ከምዚ ዓይነት ኣይኩሎን እየ። ኖ፣ ኖ፣ ክሕግዘካ እየ ባዕለይ። ካብ A ክሳብ Z ስረ ክዓጥቀላ እየ፣ ቋንቋኻ ስለ ዝፈልጦ፣ ሓይልኻ ስለ ዝፈልጦ፣ ንስኻ ንፉዕ ኢኻ፣ በቃ ኣነ ከተባብዓካ እየ ይብለኒ። ንውሽጠይ ተኽሊት እዩ ኣንቢብዎ፣ ኣነ ኣየንበብክዎን። ንዓናይ ናብ ኣክላ ኢሉ ወስደኒ፣ ናብ ኣክላ ንኸይድ። ኣክላ ኸኣ በሎ እዚኣ በዚሓ ስለ ዘላ ኣብ ክልተ ገጽን ፈረቓን ጌርኩም ኣምጽዋ ገለ ብለና፣ ሕራይ ኢልና ንምለስ። ሽዑ ይጭነቕ። ስለምንታይ ይጨነቐ? ብምሉኦም እዞም ካራክተርስ ኣብ ፊልም ጅሮም ዘለዉ ከም ጠባይ ጥራይ፣ እቶም ተዋሳእቲ ዘይኮንኩ ከም ጠባይ፣ ከም ከብዲ ኢደይ እየ ዝፈልጦም ኣብ ጽሑፈይ፣ ኣብ ሓንጎለይ ከም ከብዲ ኢደይ እየ ዝፈልጦም። የፍቅሮም እየ፣ ብጣዕሚ እየ ዝፈትዎም። ንየናይ ቆሪጸ፣ ንየናይ ከም ዝብለሉ፣ በቃ ከም ንውሉድካ ምፍራድ ኮይኑ ጥዕመኒ። እሞ ንኣወል ስዒድ ክጽውዖ ኢለ፣ ኣወል ስዒድ ከም ኮኾብ እየ ቅድመይ ኮፍ ደብሎ፣ ምኽንያቱ ካብቶም ቅድመይ ዝመጹ ስነ ጥበባውያን ንፉዕ እዩ። ኣወል እብሎ፣ ኣቤት እዚኣ ቁረጸለይ በጃኻ እብሎ። ሕጂ ንኣወል ጓና እያ፣ ኣወል ክምንጥላ እዩ። ንዓይ ግን ኣየ ምግባር ኣብያትኒ። ኮፍ ኢልና ኣብ ጣውላ፣ ሕማቕ ተኾይና ሕማቕ ክብለካ እየ፣ ጽብቕቲ ተኾይና ግን ጽብቕቲ ክብለካ እየ፣ ባዕልኻ ኣንብባ ብለኒ። ባዕልኻ ኣንብባ ኸኣ በለኒ፣ ተመሲጠ ከንብበሉ ኣለኒ፣ ክሕዞ ኣለኒ፣ ክትቁረጸኒ ይብላን ኢለ ጻዕሪ የካይድ፣ በቃ ተመሲጠ ኣንብበሉ። ምስ ኣንበብኩዋ ጣውላ ወቅዕ፣ እዚኣ ኣይትቁረጽን እያ ብለኒ። ሰብ ንድሕሪ ክሳዱ ቆሪጽካዮ ወይ ርእሱ ቆሪጽካዮ ወይ እግሩ ቆሪጽካዮ እንታይ ኮይኑ ኣሎ ኢሉኒ፣ ጎዲሉ ኣሎ ኢሉኒ። ስለዚ እዚኣ ከይተቆርጸት ኣክላ በጃኻ ኣንብበለይ ኢልካ ጥራይ ሃቦ ብለኒ። ደሓር ቅልዕቲ ከይትኾነካ ኸኣ ጅሮም ቆቋሕ ዝብላ ኣርእስቲ ተሃባ፣ እታ ቆቋሕ ኣትርፋ። ተደሊኻ ኣብቲ ውሽጢ ተጠቐመላ። ጅሮም ትብል ጸሓፈላ። እንደገና ናይ ጅግንነት ፊልም ምዃና ኸኣ ኤፒክ ዝብል ጸሓፈላ ኣብዚኣ ኢሉ ያታዊት ፊልም ጽሕፍ ኣቢሉ ሂበኒ። ንዓ ጽሒፈ ኣክላ ኣብየት ብክኢላታት ኣርእየያ እየ። ተደሊኻ ኢኻ ክትገድፋ ትኽእል እምበር ኣክላ ሓወይ ኣነ ኣይቆርጻን እየ። ምኽንያቱ ብጣዕሚ ፍቕሪ ኣለኒ ንብሎ ምስ ተኽሊት ኢና ከይድና። ክንደይ ገጽ ክኸውን ኣለኩም ተበለና፣ 300 ይብሎ ተኽሊት። ቦግ ትብል እዛ ልበይ ኣብ ኣኽላ፣ 300 ኣይሓዝኩን ኣነ። ሕጂ ሂ ኣለካ ተበለኒ፣ እወ ኢለዮ። ነዚኣ ሂበዮ፣ መሐከሊ ዓሰብ ኣላትኒ ንቦታይ ከይደ። ሕጂ ልክዕ ካብታ ምስኦም መብጽዓ ዝኣተኽዋ 5 ሰነ 2016 ድቃስ እስእን። ብጣዕሚ ድቃስ እስእን። እንዳ ሓንጠጥኩ ከለኹ ሓንሳብ ከይጸንሐ ናብ ሚኒስትሪ ዜና ገለ ኣሕሊፍዋ ኣክላ፣ በል ኣምጽኣያ እዛ ፊልም ጅሮም ትበሃል ዘላ እታ ድርሰት ኣምጽኣልና ብልዎ። 300 ትኣኽለኒ እያ ኢሉ እሱ ተዳልዩ። ኣምጽኣያ ተበለ ብየን ክትመጽእ። እንዳጸሓፍኩ ከለኹ ኸኣ ኣብ ዓንገረብ ዓራት ኣትየ ከምዚ ላምስያ ነይርና ኣብዚ ይሓናጥጥ። ሕጂ ንእሽተይ ነይራና ማይ ጀርዲን ኣስቲና ንበልዓላ ጉዕ ኮሚደረ ኩሉ ግዜ ብሰራዊት ሓኾት ኢኻ ትብል። ሕጂ ከምኣ ንገብር ከለና ኣነ ኸኣ እቶም ብጾተይ ከይዶም ኢለ ደድሕሪኦም ወጽየ። ኣጣል ኣትየን ነታ ወረቐተይ ሕምብር ጅሉ ኣትየናላ በሊዐናና። ኣጣል እየን ወረቐት እየን ዝበልዓ ኣብ ከባቢ ዓሰብ ዘለዋ ጤል ኣጣል። ጨውዩ እንደገና ከስዐን ንሱ ክመልኣ። ወዲ ፋኖ፣ ወዲ ፋኖ ይብሉኒ። ዋእ፣ እንታይ ኢኻ ትብል? በቃ፣ ንግዳም ኣየውጻእክዎን ንብዓተይ ግን በኽየ። ከምኡ ኢለ ከለኹ ሽዑ ናብዚ ተጸዊዐ መጽየ። ኪድ ኢሎምኒ ኣዘዝተይ። ኣብዚ ምስ መጻኹ፣ ብላፕቶፕ ከኣ ኣይጽሕፍን እየ፣ ናይ ሰብ ገይረ ዝጽሕፍ። ሕጂ እዛ ጓል ሰይዳትለይ ዝበልኩ ከዓ እንተይ ኣብ ዕላልና፣ ሳላ ሕጂ ቁሩብ ፈንጠር እብል ኣለኹ። ሕጂ ኣብዚኣ ተሃዋኽ ትኸውን ብክሳደይ ሕዙኒ፣ ተኽሊት የመኻኒ ናብ ኣክላ እንዳኸደ፣ ካብኣ ሃዲመ ከማን ንጊንዳዕ ንባትካላ ከይደ። ይግረምካ፣ ሕጂ ከዓ ተመን በሊዐናልና ክብለና እዩ ዝወዲ እዚ ኢሎምኒ ሸብቲ እዋን። ሕጂ ተኽሊት 8 ወርሒ ካባይ ከይተፈልየ ደራሲ እንተልክዎ ብዘይ ቀልዓለም። ምኽንያቱ ቀሊስኒ እዩ። ስኢልና ጽባሕ ትሓልፍ ነብሲ ክሒድካ ኣይክየድን እዩ። ነዛ ስራሕ ዋጋ ከፊለላ ተኽሊት። ኖ፣ ኣብዚኣ ከይትዝሕለና ኣበራትዓያ ጥራይ፣ ወስኸላ፣ ኣምጽኣዮ እቲ ቋንቋኻ፣ ኣይትሕጽሮ እንዳበለ፣ ኣነ ምሕጽር ሕጽር ኣቢልካዮ ዝፈቱ። ቀሊስኒ፣ ክሳብ መወዳእታ እውን ተጣፊኤላ። ሕጂ እቶም ብድሆታት ንዓይ ዘጓንፉ ዝነበሩ፣ እንታይ መስለካ? ፋሚሊ ናተይ ዓረዛ እዮም። ኣህዶይ ዓሰብ እዩ። ስነ ጥበብ ኣብ ድኾንካ ኮንካ ቦታ ኣፍርዮ፣ እቲ ዓውዱ ኣብ ኣስመራ እዩ። ኣስመራ ኸኣ ንሓንቲ ስጉሚ ሓንቲ ቅርሺ እያ። ምሸት ደሓን ሕደር ድብለኒ ሰብ ኣይፈቱን ነይረ። ምኽንያቱ እንዳ መን ገዛ ከም ድኹሕኩሕ ስለ ዝጽግመኒ። ነዚኦም ዶ በጺሐዮም ይኸውን፣ ነዚኦም ዶ ኣይበጻሕኩዎም ይኸውን ይብል። በቃ ምሸት ምሸት የወራርዶም እቶም ኣዝማድ ዝበሃሉ። ምስ ተደረሩ እየ ዝኣትዎም። ክሳብ ከምዚ ኢለ ደቂሰ ከለኹ ኣብ እምኒ፣ ዘርእሰናይ ተስፋይ ዝሰኣለኒ ስእሊ ኣላ ከይተውጽኣ ንደገ ኢለዮ። ኣጠንቂቐዮ። ንዓይ ግን ሂብኒ። ፊልም ጅሮም ውጽኢት ድኻመይ ኢለ ጽሒፈላ ሽዑ ብክኢላታት ገይረ ንዓ ኣብ ከም ሰረት ኣላ። ሕጂ ካልእ እቲ ማሕበራዊ ህይወትካ ኣሎ። ግን ተጸሚምካ፣ ተጸሚምካ፣ ተጸሚምካ ኣብ ከምዚ እንተ ደኣ በጺሕካ ግን፣ ዋእ፣ ካብኡ ዝዓቢ ጸጋ የለን። ኣብዘን ክልተ መዓልቲ ብዙሕ ዝኾነ ምትብባዕ ካብ ህዝቢ ክረኽበሉ ከለኹ፣ እንኳዕ ጠመኹ፣ እንኳዕ ጸማእኹ፣ እንኳዕ ተሸገርኩ ኢለ። ድሓር ኣብዚ ክርስዖ ዘይደሊ፣ ኣንታ ዮናስ ዝብሎ ሓደ ዮናስ ግዱስ ዝበሃል ናይ ክፍለ ሰራዊት 16 ኣሎ። ጋራጅ ገለ እንዶ ርኸበለይ ዋርድያ ክኸውን ኢለ፣ ኣብኣ ኮይነ ክጽሕፋ እዚኣ ታሽምሲ መደቀሲ ተጨኒቐ ኢለ። ንዓንዶ ብዛ ዚንጎ ደቅስ ኣብዛ ናይዛ መኻዚኖ ኢሉኒ። ብጣዕሚ ፈጥፈጥ እያ ተብለካ ቁሪ፣ ግን ከም ሰብ ሰቲራሃኒ ትሓድር። ንጎ ክዳነይ ነጊፈ እንዳወጻኹ፣ ፊልም ጅሮም ምስኪነይቲ ጣውላ ኣይረኸበትን። ከምዚ ኢላ እያ ተሰሪሓ ማለት እዩ። ነቲ ዝተዋህበኒ ካራክተር ከኣ ኣይጸላእክዎን። ብመንጽር ናቱ ከማንሲ እታ ዝተዋህበትኒ ካራክተር ኣዝያ ተደንግጸኒ ነይራ። ዘኽታም፣ ቆኒና ትነብር፣ ገርሂ ኮይና ከይተረድኣ ትዛረብ፣ ይስልበጥዋ ገለ። ከይሰራሕክዋስ ብጣዕሚ ደንጊጸላ። ሽዑ ከማን ገሊጸሉ ንተኽሊት ሰለሙን፣ ከመይ ዓይነት እያ እዛ ካራክተርስ በቃ ከብደይ በሊዓትኒ። ውይ እንድዒ ገለ ብሎ ነይረ። ሽዕኡ ዝኾነ ነገር ተዘጋጥም ነይሩ፣ ወይ ኣይክትሰርሕያን ኢኺ እዛ ካራክተር ወይ ቀይርና ኣለና ተዝብሉኒ ነይሮም፣ ኣነ እውን ኣይምሰራሕኩን ነይረ ኣብታ ስራሕ ማለት እዩ። ብዝኾነ ክዓጥቀላ ስለ ዘለኒ፣ እዚኣ ልክዕ ሃገር እያ። ሃገር ዘበለኒ ምኽንያት እቲ ያታ፣ እቲ ባህሊ፣ እቲ ኣነባብራ፣ እቲ ኩሉ ከምዚ ክብሎ ዝጸናሕኩ ኣብኣ ኣሎ። ስለዚ ገንዘብ እውን ኣይትሓተላን ኢኻ ዝዓይነቱ። ምኽንያቱ ሃገር እያ ክብል ከለኹስ ነዚ ሕጂ ዘሎ ጀነሬሽን ገለ ከተመሓላልፍ ትኽእል እያ ዝብል እምነት ስለ ዝነበረኒ። በዚኣ ቀጺልናያ። ምስ ኣክላ ተዘራሪብና ከም ቀዳመይቲ ተመሪጻ ኣብ መጽሓፍን ገለን ኣቲና ማለት እዩ። ወዲ ንፍዑ እዩ ክሳብ ኣብ ሕማምን ገለን ዝበጽሕ ለይትን ቀትርን ከይተፈላለና ብሓንሳብ ሰጊርናያ። እግረ መንገድና ተዋሳእቲ እናመረጽኩ ክኸይድ ነይረ ኣብ ርእሰይ ከም ዳይሬክተር ስለ ዘለኹ ማለት እዩ ኣብቲ ሓሳብ። በዚ እታ ስራሕ ተጀሚራ። ንሚድያና ክነህብትም ስለ ዘለና፣ እቲ ዝበልክዎ ያታና እውን ክንጸባረቕ ስለ ዘለዎ፣ በዚ መልክዕ ኣብ 8 ወርሒ ወዲእና እታ ስክሪፕት። እግረ መንገድና ልምምድ እናገበርና እቲ ካስት ምስ መረጽና ማለት እዩ። ኣብዚ ልምምድ 2 ወርሒ ብዘይ መጠን ተዋሳእቲ ደድንቖም ካብ ሕድሕድ ዝሓለፉ፣ እታ ስራሕ ኣብ ርእሶም ኣትያ፣ እታ ክትከውን ዘለዋ ከም ዘለዋ እውን ባዕሎም ዝያዳ ኣብ ዘለዉ፣ ኣብቲ ምሳና ዘለዉ ከዓ ባዕሎም ክገልፅዎ ይኽእሉ እዮም። ኣዝዮም ሓያላት ተዋሳእቲ፣ ነቲ ብርእሰይ ዝነበረ ክመርፆም ከለኹስ ልዕሊኡ ኮይኖም ጸኒሖምኒ። ንሕና ሕጂ ክንገልጾ ንኽእል፣ ንሕና ብኣና ጽብቕ ስራሕ ሰሪሕና ንብል፣ ዝያዳ ኸኣ ናይቲ ህዝቢ፣ እቲ ህዝቢ ስለ ዝኾነ መስትያትና፣ እቲ ህዝቢ ስለ ዝኾነ ምንጽብራቕ ናህና ዝፈልጥ፣ እቲ ባህልና እውን ዓቂባቶ ስለ ዝኸደት እዚ ስራሕ እዚ ናይ ብሓቂ ጽብቕቲ ስራሕ እያ ንብል። ምኽንያቱ እዚ ባህሊ እዚ ዘይርከብ ባህሊ እዩ። ደቅና ዋላ ሓንቲ ይፈልጥዎን እዮም። ሓንቲ መጽዓን መጽዓኒ ናይ ኣድጊ ሒዝካስ እታ መጽዓን ዘይፈልጥዎ ቆልዑት ኢና ነዕቢ ዘለና። እዚ ከኣ ኣነ ጅሮም ክትጅምር ኮላ ኣትሒዛ ምናልባት ምድግጋም ዘረባ ከይከውን ኣብቲ ሓደ ጥራሕ ዓንኪሊል ከይንብል እምበር፣ ሓደ ሰሎሞን ወዲ ፋኖ ምስቲ ኩሉ ናቱ ጸገማት ኣብ ዓሰብ እዩ ነይሩ ሽዑ። ኣብ ዓሰብ ኮይኑ ዝጀመሮ ምስ ብዙሕ ጸገማት ንብዙሓት ሰባት እንዳረኸበ ነዛ ክውንቲ እዚኣ ንኽገብራ ኣብዚኣ ንኸብጽሓ ብዙሕ ነገር ተጻዋርነት ዘለዎ ሰብ እዩ። ነቲ ዒረስ ከም መዓር ወይ ከም ሽኮር ዝኾነ ነገር እንዳጋጠሞ ከሎ እዚኣ ጥራሕ ክትዓልብ ኣለዋ ተባሂሉ ምስ በዓል ተኽሊት ተራኺቡ ክልቲኦም ኮይኖም ካብ ዝብጻሕ ኣብጺሖማ ማለት እዩ። ሕጂ ድሒርና ዝመጻና ንሕና ነቲ ክውን ንምግባር ዳይሬክት ንምግባር ከኣኒ ወዲ ፈራዳይ ከኣ ኣትይዎ። መጀመርያ ነዚኦም ነመስግን ማለት እዩ። ፐርከ ሓደ ደራሳይ ኣንፈት እንተ ዘይሂቡካ ካበይ ኣብቂልካ ንስኻ ኣይተምጽእን ኢኻ። ንሱ ኣብቂልዋ እቲ ዝስዕቦ ስዒብዎ ደሓር ሓንቲ ዓንዲ ነቕነቕ ትብል ነራ ትኽ ዝበለት ዓንዲ ኮይና ማለት እዩ። ኣብ ተዋሳእቲ ዝነበረና ጥምረት ንባዕሉ ሓደ ተዋሳኣይስ ብገንዘብ ጥራሕ ኣይኮነን። እዚ ስራሕ እዚ ተሳቲፈስ ክዕወት ኣለኒ። ኣብዛ ስራሕ እዚኣ 1000 ተኸፊለ እሞ ናይ 1000 ገረ ኣኽፊኤ ክሰርሕ ኣለኒ ዝበሃል የለን። ንቕሓት ናይ ፊልም ምስራሕ ናይ ተዋሳእትና ኣብ ዝለዓለ ጥርዚ እዩ በጺሑ ዘሎ። እዚ ጥራሕ ምትብባዕ ከመይ ጌርካ ከም ዝግበር ጥራሕ እዩ ዝደሊ እምበር ዋላ ገንዘብ ውሑድ ተኸፊሉ ገንዘብ ብዙሕ ተኸፊሉ ኣብ ኣረኣእያ ናይቲ ፊልሚ ኣሰራርሓ ሓንቲ ዓይነት እዩ። በቃ እዚኣ ክትጎድለኒ የብላን፣ ድጎምኒ፣ ሰኣሉኒ። እዚ እንታይ የደርኸካ ወይ ከዓ እንታይ የፍልጠካ? እቲ ንቕሓት ናይ ፊልሚ ክሰርሖ ኣለኒ፣ ንሃገረይስ ከምዚ ገይረ ካብ ካልኦት ዘለዋ ጎረባብትስ ማዕረአን ክኸይድ ኣለኒ ዘብሎ ዘሎ እንታይ የርእየካ? ንቕሓት እዩ። እዚ ካበይ ይሰረት? ካብ ሜዳ ትሒዙ ዝተሰረተ እዩ። ሕጂ እቶም ዓበይቲ ቅድመና ዝጸንሑ ናይቲ ዝፈልጡ ናይቲ ተዋሳእቲ ኮፍ ቢሎም ስለምንታይ ከምዚ ትሰርሕ እዮም ዝብሉኻ። ናይ ኩልኻ ንቕሓት ስለ ዝኾነ እዩ። ንቕሓት ተዘይብልካ ግን እተን ዝተዋህባኻ ቃላት ድርቢ ድርቢ ኣቢልካ እዋይ ተመስገን ወፂኤላ ኣለኹ ኢልካ ክትከይድ ትኽእል ኢኻ። ከምኡ ይኮነን ግን እዚ እንታይ መጻኢ ናይቲ ፊልም ሃገረይስ እንታይ ክመስል ኣለዎ? ከምዚ ዝበለቶ ዕንሹ፣ ንሕና ምናልባት እተን ዝወሃባና ሰሪሕና ነዕርፍ ኢና። ዘየዕርፉ ሰባት ተደገምክዎም ትርጉም የብሉን። እዘን ዝጠቐሰቶም ዕረፍቲ ይነበሮም። ብሓፈሽኡ ዋላ ሓሚሞም ከለዉ፣ ሕጂ ወዲ ፈራዳይ ሓሚሙ ከሎ እዩ ነቲ ጉዳይ፣ ንዓ ዕርፍ ዋላ ገለ እንዳተባህለ። ስለምንታይ ኣብ ኩሉ እቲ ሰብ ኣብኡ ዝነበረ ዝሳተፍ ነበረ፣ ንቕሓት ናይ ፊልሚ ኣተዓዓይያ ከመይ ኢልና ንሕና ነታ ቴሌቪዝንና ነዕብያ ጥራሕ ናይቲ ሰብ ነበራቶ። ሕጂ ኣብ ኩሉ ስራሓትና ንሕና ኸኣ እንድሕር ደኣ ካብዚ ዘለዎ ክቕጽል ኮይኑ፣ ሓደ ደራሳይ ንእሽቶ ከበግስ ይኽእል እዩ። ብሓባር ከኣ ተዕብያ። ሕልፍ ሓሊፎምሲ፣ ክንደይ ግዜ በዓል ኣክላ ይመጹና ነይሮም ናብኡ። ጅሮምሲ ካብ እንዳ ዜና ኣትሒዛ በዓል ኣክላ ተገዲሶም ከም ስርዓት ተወዲኣ ዶ ኣይተወደአትን ቀልጢፋ እያ ዋላ ብውልቂ እንዳረኸበ እዚኣ ጥራሕ ጽቡቅ ገርኩም ስርሕዋ እምበር ኣጆኹም ኣጆኻ ክንሕግዘኩም ኢና ገለ መለ ይብሉ። ሕጂ እንታይ ይረኣየካ? ነቲ ስራሕስ ኩሉ እቲ ኣካል ናታ ዝምልከታስ ተበጊስሉ ከም ዘሎ እዩ ዝረአ። ከምዚ ዓይነት ስራሕ እንድሕር ደኣ ተበጊስና ዘይንዕወተሉ ደረጃ የለን። ታሽሙ እዩ። ሓቂ ንምዝራብ ኣብ ዓለም ዕግበት የለን። ኣብ ዓለም ዕግበት የለን። ኣብቲ ስራሕ ዕጉብ እየ። ስለምንታይ ነቲ፣ ናብቲ ኣነ ዝፈልጦ ቋንቋ፣ ናብቲ ኣነ ዝፈልጦ ኣነባብራ፣ ኣነ ወዲ 51 እየ። ኣርኪበሎም እየ። ብምሉኦም እዞም ኣጻሕል ድዮም ትብሎም፣ ገለ ዲኻ ትብሎም፣ እቲ ናይ ሓባር ህይወት ኣርኪበሎም እየ። ብንእሽተይ እኳ ይውጻእ ካብቲ ዓድና፣ ግን፣ ጽቡቅ ገይረ ኣርኪበሎም። ሕጂ ኣነ ድሕዞ ሰኣን ኣፍልጦ እዩ። ብገልጠምጠም ሒዘ፣ ብምሉኡ ነገር ክኾነለይ እየ ዝደልዮ። ንኣብነት ኣብታ በዓቲ እንተ ደኣ ወሲድና ጎደር ተተሓዘላ፣ ንጎደር ኣነ ኣደቂሸ እየ ጽሒፈዮ። ኣደቂሰ ጽሒፈዮ። ኣደቂሰ ከለኹ መጺኦም እዮም ኮፍ ዝብልዎ። ብዓይኒ ዳይሬክተር ወዲ ፈራዳይ ክንሪኦ ከለና፣ ብዓይኒ በዓል ተኽሊት ክንሪኦ ከለና ግን ከምዚ ዓለም ለኻዊ ስለ ዝሓስቡ፣ ንሕና ኣብ ጸቢብ ኣእቲኻ እቲ ጅግና ተታሒዙ ኣሎ በሃልቲ እዮም። ሕጂ ኣነ ናይ ሳይንስ ሰብ ኣይኮንኩን። እስከ እንደለኻ ሕጂ ከምኡ እንዳኣመሰሉ ደቀቕቲ ነገራት ንዓይ ክጎድሉኒ ከሎ ምስ ዓቕመይ ትንክፍ ኣብሉኒ። ክኣትውለይ ዝደልዮም ከም ባህሊ ኢለ። ግን ኣንቢብዎም ክሓልፍ ይኽእል እዩ ሰብ ዝብልዎም ንሳቶም ከኣ ስግር ብልዎም። እስከ እንደለኻ ሕጂ ዋላ ብርድኢት ምልስ ኢለ ርዳእ እየ። ሰኣን ዓቕመይ ዝጎድለኒ፣ ምስ ሰባት ከየቀያይመኒ ኢለ ዕሽሽ ዝብሎ ነገር ኣሎ። እንተዘይኮነ ብዘይ ቀልዓለም ኣብ ጥቓ ሞት በጺሖም እዮም ሰሪሖም። ወዲ ፈራዳይ ጥዕና የብሉን። ጥዕና የብሉን። በቃ እኽሊ ይበልዕን እዩ። ኣብቲ ዝኸፈሎ ዋጋን መስዋእትን ኣነ ክኸፍል ከምኡ ዓይነት ኣይክእልን እየ። ስለዚ፣ ክጎድለና ይኽእል እዩ ከም ሰብ ኣብ ስራሕ ስለ ዘለና፣ ግን ዕድመ ተሂብና እውን ንምልኦ ንኸውን። I hope። እንታይ እስከ፣ ውሽጢ እንድዮም ኢትዮምና፣ የዕሚቖም እቲ ሓሳብ ኢትዮምና፣ ኩሉ ዘኪርናዮ። እንታይ ኔርና? ናይ ብሓቂ ነቲ ስራሕ ንኽንመስሎሲ፣ እንዳ ዓግማይ ኣጆኹም፣ እንዳ ደምሳስ ኣጆኹም፣ ከምኡ ኢና ንበሃል ኔርና። ምሕልፎ እንዳ ዓግማይሲ፣ መብሬ ኣሎ ኣብ ቅድሚኡ፣ ንኺድ እሞ ሽንቲ ማይ ሸይንና እሞ ብድሕሪኡ እንዳተላመድና ንመጽእ። ምስኡ ኢና ንኸይድ ኔርና ንሽንቲ ማይ ክንሸይን ኢልና። ከምኡ እዩ ኔሩ እቲ ፍቕሪ። ዘይትርስዓኒ ሓንቲ ኣዝያ ተስሕቐኒ ናይ መብርያ ኔራ፣ ምሳና ድቅስ ኔሩ። ሕጂ እቲ ገዛ፣ ዚንጎ ስለ ዝነበረ፣ ከምዚ ሙቐት ፈጢሩሉ፣ ኣነስ ኣብዚ ገዛ ይድቅስን ኣብዚኣ ደገ ድቅስ ኢልና፣ ቅድሚ እታ ክሽነ ምርካቡ እታ ንእሽተይ ማለት እዩ፣ ኣብታ ደገ ድቅስ ኔሩ። ሕጂ፣ ተፈጥራዊ ነገር እዩ። ኣነ ናይ ብሓቂ እቲኦም ኣብኡ ዝነበሩ እንስሳታት ጥሪት ኣባጊዕ ኢልካ ገለ መለ ብፍሉይ ግርማ እዮም ዝህቡኻ። ወላ ነቲ ስእሊ ከማንሲ ድዒ ብፍሉይ ክበልዓ ኢለን ናብቲ በረኻ ለም ምስ በላስ ገለ እዩ ዝፈጥረልካ፣ ገለ ጠብላሕታ እዩ ዝፈጥረልካ። ሕጂ፣ ኣብዚ ዋዕላ ውዒለን ምሸት ኩላተን እየን ብሓንሳብ ዝኣትዋ ንገዝአን። ሕጂ እምቢዕ፣ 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 ከምኡ እዩ፣ ማራ እዩ ክሳይ ዝገብር፣ ግን ደስ ዝብለካ። እዚ ኣብ ገዛኻ ኣይትሰምዖን ኢኻ። ጥሪት ሃለሞም፣ ከመይ እዮም ገለ ኢኻ ትብል። እቲ ከምኡ ዓይነት ድምፂ ግን እንድዒ ፍሉይ ክሳይ ይገብረልካ ንዓኻ። ሕጂ፣ ይኣትዉ ኣብታ ዝነበርናዮ ደንበ ኣብዑር ነይሮም፣ ኣባጊዕ ነይሮም፣ ዝበዝሑ ግን ኣብዑር እዮም ነይሮም። ኣላም ገለ ነይረ። ሕጂ መብሬ ኣብታ ደገ ይድቅስ ነይሩ። እቲ ሰብኣይ ከኣ ነይሩ መብሬ ዝክሮ ዲኻ? እቲ ጎረቤትና ሰብኣይ። ሕጂ ሓደ፣ ማራ ረባሺ ብዕራይ ነይሩ። ይኸይድ ይመጽእ፣ ይኸይድ ይመጽእ። ሕጂ ንመብሬ ረቢሽዎ። ረቢሽዎ ምድቃስ ከሊእዎ። ንሰምዖ ኣለና ንሕና ምሸት እዩ። ቧዕ፣ እንታይ ገይረ እየ ዝብዕረይ? ማራ ክሰይ ይገብሮ ይሓልፍ ብርእሲ፣ ዋ፣ ኣታ ታላም ኮይነ ዶ ተሰሚዐ ናባይ ይመጽእ ኣሎ ኢሉ። ማዕረ ከምዚ እያ። ሕጂ ዋላ ከምዚ ሓሊፍካሲ ኣይተማርርን ኢኻ ትስሕቀሉ። እወ። ፍሉይ እዩ። በቃ፣ ከምዛ ዝበላ ኮፍ ኢሉ ዳርጋ ንጽባሒታ ሽዑ ንሕና ብሰሓቕ ኢና ሞይትና። እዚ ሕክያ እዚ ክነግረና ከሎ ንሰምዖ ኣለና እቲ ድምጺ ደርጓዕጋዕ ክብል። ብድሕሪኡ ሽዑ ክሽነ ከማርጽ ጀሚሩ፣ ናብታ ክሽነ፣ ከምኡ ናብታ ክሽነ እውን እቲ ከልቢ ጸኒሕዎ። ሕጂ፣ ወላ ደኣ እዚ ኩሉ ይሕለፍ እምበር ግርማ ኣለዎ። ኣይርከብን እዩ ከምዚ ኢልካ ክትስሕቕ። ሓጎስ ሰሓቕሲ እንድዒ፣ ኩሉ ግዜ ክትረኽቦ ከለኻስ ኣብ ህይወትካ ዝህበካ፣ ወላ እቲ ካልእ ማልእ ከማን ኣይትሓስብን ኢኻ። ኣብኡ ዝነበረስ ብዛዕባ ብዙሕ ዋኒንና ገዲፍና መጺና ኢና። ከምኡ እውን ሰብ ሓዳር ነይረና፣ ኣደ ቆልዑ ነይረና። ግን እቲ ህይወት እቲስ ይምስጠካ እዩ። ከምዚ፣ ናይ ገድሊ ዝነበረ ብሓንሳብ ወፊርካ እቲ ዝነበረ ኣሕሊፍካ ድሓር ኣብታ ምሸት ተኣኪብካ ጓይላ ትገብረላ። ከምኡ እዩ ነይሩ። ተኣኪብካ ትስሕቕ፣ እቲ ሓደ ናቱ ብለካ፣ እቲ ሓደ ናቱ ብለካ። እንድዒ፣ ፍሉይ ነይሩ፣ ብፍላይ ንዓይ ከኣ ብፍላይ ማለት እዩ። እቲ መበገሲኣ እዛ ዓንተወይ ዝበልኩኻ እዩ። ንዓ እንተ ዘይረክብ ካብ ህዋ ኣይነቅልን እየ። ነዘን ናይ ቀደም ጥንታውያን ኤርትራውያን ኣዴታት ንእሽተይ ስለ ዝኾነ እኳ እቲ ዛንታ ኣበግስ የብለካ። ኣበግስ እንድሕር ቢልካ ከኣ ሰብ የበግሰካ እዩ እምበር፣ ዋላ ሓዳርካ እውን እኮ ታኒካኻን ህብ ኣቢሎም፣ ኣብ ገዛኻ ህብ ኣቢሎም የውጽኡኻ፣ ካብኡ ከም ስሪኻ ኢኻ ትኸይድ። ሕጂ፣ ዛንታ ኣበጊስና ኣሎ። ቋንቋ፣ እቲ ባህሊ፣ እቲ ሕብረተሰብ ኣሎ ባዕሉ። ስእሊ ውሽጥኻ እኮ ኢኻ ትጽሕፍ። እቲ ሓደ ሰብ ከኣ እንታይ ይመስለካ፣ ናይቲ ዝዓበዮ፣ ውጽኢት ናይቲ ዘዕበዮ ሕብረተሰብ እዩ። ኣነ ዝፈጠርክዎ ነገር የለን። እቲ ሕብረተሰብ ድሪኦ ዝነበርኩ፣ ኣብ ውሽጠይ ተሳኢሉ ዝነበረ ኣግሂደዮ ዶ ኣይግሃድክዎን፣ ግን ንተዓዛቢ ንገድፎ ማለት እዩ። ምኽንያቱ ዛንታ ሓደ ውልቀ ሰብ ወይ ናይ ሓደ ከባቢ ኣነባብራ ኣይኮነን፣ እዚ ናይ ህዝቢ ኤርትራ ኣነባብራ እዩ። ብቋንቋ ክፍለ ክእል ይኸውን፣ ሓደ ትግረ ክኸውን ይኽእል፣ ሓደ ትግርኛ፣ ሓደ ብሌን ክኸውን ይኽእል። ግን ሓፈሻዊ እቲ ኣነባብራና ግን እዚ ዓይነት እዩ። ሕጂ ምሉእ ኣምጺናዮ ንብልን ኢና፣ ግን እቲ ዛንታ ናይቲ ሕብረተሰብ እዩ፣ እቲ ኣነባብራ እውን ናይቲ ሕብረተሰብ እዩ። ስለዚ፣ ናብ ድራማቲካል መልክዕ ግን ኣልቢስናዮ ኢና። ጓል 10 ከለኹ፣ ወላዲተይ ኣብዚ ናይ ዞባ ደቡብ ከም ኮሚቴ ኮይና ናይ ኤክስፖ ትመጽእ ነይራ፣ ናይ ባህሊ ሒዛ ማለት እዩ። ኣነ ከም ተራኡ ከለኹ፣ ከም ጓላ ምዃነይ ጥራይ ተጓዓዚት ነይረ። ሽዑ እቲ ህሞት እቲ እውን እርእዮ ነይረ። ከምዚ፣ ከም ዝበልኩኻ ትሰሓብ ደስ ዝብለካ። ስቕ ኢለ፣ ወላ ሓንቲ ኣይነበረንን፣ ግን ደስ ኢሉኒ ኣብቲ መስርዓተይ የጣቕዕ ነይረ። ሕጂ እቲ ፍሉይነት፣ እቲ ደስታ ዝገብረለይ ዝነበረ። ብኸምኡ ቀጺለ፣ ቀጺለ፣ ዋእ፣ እሞ ቅድምሲ ግርማ ነይሩ። ንኣሽቱ እሞ ደቂ ኣንስትዮ ተላጽየን ክሰርሓ፣ ፍሉይ ክሳይ ዝፈጥረሉ። ሕጅስ ወላ ከምኡ ኮይነን እንድየ ይቕጽላ ተባሂልና በዚ ጭንቅዓት ተላጺና እንዳጣቓዕና ብኸምኡ ኢና ንሓልፍ ነይርና። ኣብዚ ኤክስፖ ክንመጽእ ከለና ይግረሙ፣ ከምዚ ገይሮም ይሕዙና። ናይ ብሓቂ እስኽን ካብ ዓዲ መጺኽን፣ ንባህሊ መሲልክንኦ ገለ ይብሉኻ። ብጣዕሚ እዮም ዝድነቑ። ሕጂ እንታይ ንዓኻ ሽዑ እሱ ኸኣ ሞራል ይህበካ። ሓደ ሰብሲ እንድሕር ብዛዕባኻ ድነቕ ተልዩስ ከም ዝመሰልካ እዩ ዝግልጸልካ ዘሎ። ሕጂ ደስ ይብለካ። ብኸምኡ ዳርጋ 12 ዓመት ይኸውን ኣብ ናይ እዚ ክስታይ ተሳቲፈ። ስቲል ናው እስከ ሕጂ ማለት እዩ። ሕጂ ካብቲ ባህሊ ውጽእ ኢለ ኣብ ናይ ኤግዚቢሽን ገለ ይሳተፍ ነይረ። ሕጂ እቲ ናይ ባህሊ ነገር ገለ ኣምር ነይርኒ፣ ክንድቲ እኳ እንተዘይኮነ ግን ብዓቕመይ ገለ ኣፍልጦ ነይርኒ። ብሓፈሻ ናይ ኤክስፖ ሒዝካ ክትመጽእ እንተኾይንካስ ነቲ ባህልታት ንምዝኽኻር እዩ። ካብ ዓድታት ከይድካ ደርፍታት ከተምጽእ ኢኻ፣ ከመይ ነበረ ከተምጽእ ኢኻ፣ ኩሉ ምሉ ብሓፈሻ። ምስዛ ናይ ፊልም ጀሮም ከተሓዛ ደለስ ሓፍቲ ለማ ትብል ነይራ ዛንታ። ኣብኡ ኮይና ንሰርሓ ዝነበረት። መብዛሕትኡ ሰብ ጓል ኣንስተይቲ ዶ ትሽፍት ይብለካ እዩ። ኣብ ዋላ ኣብዚ ግዜ እዚ ክሓተካ ከሎ። ኮሚታት ዛንታታት እውን ነይሩ። ሽዑስ ሓፍቲ ለማ፣ ለማ፣ ለማ እንዳበልና ንሰርሓ ነይርና ኢና ሽዑ። ኣብቲ ህሞ። ሕጂ እዚታት እውን ነይሩ እዩ ተወሳኻዊ ማለት እዩ። ስለዚ በዚታት ዝነበረ ኸዓ፣ ከመስግኖም እደሊ። ከም ጅሮም ኮይነ ክሰርሕ ንዓይ ዕድል ዝሃቡኒ ምስጋና ይብጽሖም። ጅሮም ጠርናፊት እያ ነይራ። ኣነ ብዙሕ ግዜ ማለት ብዙሕ እኳ ኣመና እንተዘይኮነ፣ ገለ ገለ ክልተ ሰለስተ ግዜ ሲ በረኻ ከይደ፣ ኣብ ገጠራት ከይደ ሰሪሐ ኣለኹ። ከም ናይ ጅሮም ህይወት ግን ኣይነበራን፣ ብፍጹም ኣይነበራን። ኣቐዲማ ዘይብ ኢላቶ ነይራ። ልክዕ ናብቲ መጀመርታ ሓይልታት ወይ ከዓ ቦጦሎንታት ወይ እውን ኣብ ብርጌድ ምስ መጻእና ደሓን ንበሎ ዝነበረና ጥርናፈን ህይወትን ኣብኡ እያ ኣእትያትኒ ንዓይ። ክልተ ወርሒ ኢና ጌርና ብሓንሳእ። ስድራ ኢና ኔርና። ኣብቲ ኣርት መጺኻ ነንሕድሕድና ቅድሚ ኣብቲ ስራሕ ምምጻእና ልምምድ ኢና ንገብር። ኣነ ምስ ኣቶይን ድሕር ሓንቲ ስራሕ ኣለሃኒ፣ ኣነ እውን ኣቶይን ንለማመዳ ኢና ንውዕል። ኣቶይ ኖኖ ከምዚኣ ግበርያ ይብለኒ። ሕራይ ኢለ ይፍትና። ዋ ኖኖ ኣቶይ ከምዚኣ እምበር ትሓይሽ። ዋላ ኣብ ናቱ ስራሕ፣ ዋላ ኣብ ናተይ ስራሕ። ነንሕድሕድና እቲ ፕራክቲስ ክንገብር ከለና ካብቲ ስራሕና ወጻኢ። ኣብቲ ሓፈሻዊ ህይወትና ግን ከም ዝብለካ ዘለኹ ኣብቲ ናይ ቀደም ናይ ሳሕል ናይ ድፋዕ ህይወት ተመሊስና ከምኡ ኢና ነይርና። ዋላ ኣብ ጽላልና እንተወዓልና እቶም ዘይንሰርሕ ነታ ሰዓት 6 ሰኣልቲ ተፈዲሶም ዝምለሱላ ግዜ ግን ብሃንቀውታ ኢና ንጽበያ። ነይሮምና ሽኮሪናታት ደቂ ዞባ ደቡብ ናእሽቱ። ምናልባት ንሕና ይስልቸወና ኸውን ገለ፣ ንሶም ግን ኣይስልቸዎም እዮም፣ ናእሽቱ እዮም። ንዓና የነቓቕሑና ነይሮም። ኣቶይ ክራር ወቃዕ ደርፍ፣ ሓደ ከምኡ፣ ሓደ ከምኡ፣ ንሳቶም እዚ ናይ ዞባ ደቡብ ተኣኪቦም ይደርፉ። ብስርዓት ጎይላ ይትከል፣ ኩላህና ንስዕስዕ፣ ዕንሹ ትጭፍር። እንታይ እሞ ክብለካ እየ? ብጣዕሚ ህይወት ዝነበሮ ስራሕ እዩ። እቲ ስራሕ እቲ ሲ፣ እወ፣ ብልክዕ ሃገረሰብ እንድዩ፣ እቲ ናብራ ቁሩብ ሕስም እብለካ እዩ። እንድሕር ተቐቢልካዮ ግን ሕሱም ኣይኮነን። ብጣዕሚ ጥዑም እዩ ነይሩ። ኣነ በዛ ነብሰይ ይናፍቖ። ከም ህይወት ንድሕሪ ሕጂ ናይ ብሓቂ እየ ደስ ዝብለኒ። ዋላ እቶም ድኽም ዝወዓሉ ኣብኡ ምሳና ነጸልኦም ተዓጢቖም እዮም ዝስዕስዑ። በዚ ቡን ቁሎ፣ በዚ ሓዊ እጎድ፣ በቲ ድራር ቅረብ። እንድዒ ብጣዕሚ ደስ እዩ ዝብለካ። ጅሮም ሲ ክልተ ሰለስተ ጅሮም ተትኾነልና ደስ ምበለና። ዘቢብ ጽቡቕ ከምዚ ትሪኣ ዘለኻ ልምጽምጽ እያ ትብል። ሕጂ ንክስታይ ንክትከውን ጅሮም ንክትመስል ኣይትተሓጸቢ ትበሃል። ዝኾነ ቅብኣት ኣይትግበሪ፣ ነዊሕ ስረ ኣይትግበሪ፣ ታይት ኣይትግበሪ፣ ካልሲ ኣይትግበሪ። ሓንሳ ሓንሳ ትሕልዎ ነይራ ትኸውን እያ። ሓንሳ ሓንሳ ግን ተሓጺባ መጺኣ ካልሲ ትገብር። ኣቲ እንታይ ዳ ትበሃል ነይርካ? ምኽንያቱ ጅሮም ንክትመስል ሓደ ቀጣን እያ። ጅሮም ሕጂ፣ ጅሮም ክትብላ ከለኻ መጀመርታ ከይረኣናያ ከለና ንዘቢብ ዋላ እታ ተባሂላ ዝነበረት ጓል እውን ቀልጢፋ ኣይመጸትን፣ ካልእ ጉዳያት ስለ ዝነበራ። ሕጂ ኣነ ጅሮም ክትበሃል ከላ እሞ ኸኣ ክትሽፍት ሓንቲ ጎብለል፣ ጉልብቲ፣ ገለ፣ ዋላ ከምዚ ሕራይ ተሃራፊት ንክትከውንሲ ቀያሕ ጽብቕቲ ክትከውን ኣነ ፈጺሙ ኣብ ርእሰይ ኣይነበረን። ግን ሓያል ክትከውን ጉልብቲ፣ እንድዒ ካሊእ እዩ ነይሩ ኣነ ናይ ጅሮም ኣብ ርእሰይ። ድሓር እዛ ጅሮም እዚኣ ምስ መጸት ግን ስለ ዝመጸት ተቐቢልናያ፣ እቲ ቅኒት ቀይርናዮ ማለት እዩ። ሕጂ ጅሮም ጽቡቕ ሰሪሓ። ሕጂ ብስእሊ ምስ ረኣናዮ እምበር ኣነ ናይ ብሓቂ ክዛረብ ጅሮምሲ ዋላ ሕጂ ከደ ቁሩብ ረጒድኪ፣ እ? ልምጽምጽምጽምጽ ትብል ቀጣን ሽንጦ እያ። ከመይ ኢላ እያ እዚኣ ሽፍታ ክትከውን? ከመይ ኢላ እያ ማለት ነቲ ወደይሲ ከመይ ኢላ እያ እዚኣ ክትምክቶ? ኣነ ዕግበት ኣይነበረንን መጀመርታ። ሕጂ ሕጂ ኣብቲ ስራሕ ምስ ረኣኽዎ ግን ተቐቢለ። ኣንቲ ጅሮም ቆቓሕ ጓል፣ ነዛ ዘላትኩም ፍቕሪ ክዘርጉለይ እምበሪ፣ ዓግማይ ገለ ኣይኮኑ፣ ጎደር ኣይጠፍአ፣ ኩሎም ጽቡቕ እዮም ዘለዉ እዛ ጓለይ። ኣጆኺ። ኣጆኺ እዛ ጓለይ። ከምኣ ድዩ ኢለካ ኣነ? ደሓር ከኣ ነዘን ክልተ ቅነ ተሓጸን እምበሪ፣ ካብኡስ ጓልና ክንመልስ ክብሉና እንድዮም ስድራኺ። ኣጆኺ እዛ ጓለይ። ክትብገስ ከላ 6 ሕዳር 2013 እየ ኣበጊሰያ። ኣብ ገማግም ዓሰብ ሰቒል ኮይነ። ናይ እንዳ 12 ኣጋጣሚ፣ ናይ እንዳ 32 ኣጋጣሚ እዛ ሽንግርዋ ዳሕራይ ተሪፉ መን ናይ የማነ ባርያ ዝደርፍ ነይሩ፣ ወዲ ሰመረ ዝብሎ ነዊሕ ክጅምራ ከለኹ ቁምጣ ስረ ግብር ኣቢለ፣ ሓንቲ ጎማድ ከናቲራ ነይራትኒ ካብ ሽሻ ዝቆረጽኳ ሙቐት ኮይኑ ንዓ ሰኣለኒ ኢለዮ ስኢሉኒ ብንእሽተይ ካሜራ ጀንደ ዝሃበኒ ካሜራ ነይራ። እታ ዝማዕበለት ንብረተይ ንሳ ሕጂ ላፕቶፕ ሒዘ ለንቀነ። ሕጂ ንዓ ሰኣለኒ ኢለዮስ ብሕቖይ ብቕድመይ ኮይኑ ጅሮም ቆቋሕ ትብል ስኢሉኒ። ጅሮም ቆቋሕ ሓተትካኒ እምበር ስለምንታይ ኢለ ክነግረካ ክእል እየ። ኣብ 2013 ካብ ሓሙስ ናብ ሓሙስ ትብል ፊልም ኣብዚ ጅሮም ቆቋሕ ፈርያትሉ ዘላ ኢና ኣፍሪናያ። ክሳብ ክንድኡ ስፍሓት ኣይከድናን፣ ከምዚ ዓይነት ጌርና ኣይሓዝናዮን፣ ግን ኣብኡ እያ ፈርያ እታ ፊልም። ሕጂ መመረቕታ ኣብ ማይ ድማ ንግበሮ ኢልና ተሰማሚዕና፣ ኣብ ማይ ድማ ጌርናዮ። ሓር ብርሃነ ጸጋይ፣ ጀንደ፣ ከምኡ ናይ ዞባ ደቡብ ምሳና ንዓና ከሰንዩና ዝኸዱ ብባህሊ ነይሮም። ኣብኡ ነታ ምዝንጋዕ እንዳተጸበናዮም ከለና ተመሲጦም እቶም ምሳይ ነበሩ። ወዲ ፋኒ የብሉኒ፣ ኣቤት ድሕሪ ሕጂ ፊልም ምጽሓፍ ከተቋርጽ የብልካን ክትቅጽሎ ኣለካ እብሉኒ። ሕራይ ኢለ ኣይተሃወኽኩን። ናይ ዕድመ ቡን ነይራሃና፣ ናብ ማይ ድማ ንኣቱ። ገዛ ንእሽቶ እያ። እታ በዓልቲ ቤት ገዛኻ ወይዘሮ ጅሮም እያ ትበሃል። ኣደ ምሳና ዝነበረ ሰብ እያ፣ ሕጂ የለን ሰብ። ሕጂ እታ ገዛ ጸባብ እያ፣ ግን ኣብ ገፊሕ ጻልጣ ጸባ ብሕለቦ ደንበ ደኣ ተኻ ያጥዕመካ። እታ ሰበይቲ ኣዝያ በላሕ እያ። ነቲኣ ንእሽተይ ገዛ በቃ ከመይ እያ ተጸራርያ ኣይፈልጥን። በዓል ጀንደ ተጸቓቒጦም ኮፍ ኢሎም። ሕጂ ኣየጋየሸትናን፣ ትስሕቐና፣ ኣብ ገጻ ብልሒ ንበበኒ። እሳቶም እንዳዕለሉ ከሎ ኣነ ከኣኒ እታ ጅሮም ንጅር ሓንቲ በላሕ ጓል ኣንስተይቲ ክፈጥር ኢለ ካብቲ ገጻ ሽዑ ኣርእስቲ መርጽ ነይረ ብዛዕባ ዘይተጻሕፈ ፊልም። ሽዑ ካብኣ ምስ ወጻና በሉ እዛ ፊልመይሲ ጅሮም ቆቋሕ ትብል ጽሒፈ ክመጸኩም እየ፣ ዓሰብ ምስ ከድኩ ኢለ ተፋንየዮ። ከቢድ እዩ መብጽዓ። በቃ ክጽዕር ኣለኒ፣ ነዚኣ ነገር ክፈጥር ኣለኒ፣ እዛ ከምዚ ሰብ ዝፈልጣ ዛንታ ኣብዚኣ ከእትዋ ኣለኒ ኢለ ይጽሕፍ ማለት እዩ። ሕጂ እቲ ዓቕመይ ክርኑብ ስለ ዝኾነ፣ ውሑድ ስለ ዝኾነ፣ ብኡ እየ ድቃለስ፣ እቲኣ ቀዳ፣ እቲኣ ጽሕፋ፣ እቲኣ ቀዳ፣ እቲኣ ጽሕፋ ይኸይድ። ሕጂ ኣብ ዓሰብ ሰቐይር ከይደ ነዛ ጅሮም ቆቋሕ ትብል ኣርእስቲ ሒዘያ ናብዚኣ መጽየ። በዚኣ እታ ጅሮም ትብል ቢላ ክሳብ መወዳእታ እዚ ስእሊ ዝዛዘምናሉ 24 ሚያዝያ ከኣ 2018 ኣብ ጽዑቕ ስራሕ እያ ነይራ። ነቲኣ ንልውጣ፣ ነቲኣ ከምዚ ትኹነልና ንብላ፣ ብኸምዚኣ ነይራ ፊልም ጅሮም ማለት እዩ። ስለዚ ዳርጋ 2 ዓመት ሙሉእሲ ገይራ እያ። ገይራ እያ። ዝበለ እንታይ ኣነ ሕጂ መጀመርያ እዛ ጅሮም፣ ከም ጅሮምሲ ካብዘን ኩለን ደቂ ኣንስትዮ ከምዚ ዓይነት ዕድል ምርካባ፣ ነቲ ዕድል ከኣ በቒዓ ምጻእ፣ ዕድል ክትረኽባሲ ናይ ብሓቂ ጸባብ እያ። ነዛ ግዜ እዚኣ ተጠቒማ፣ እንደገና ከኣ ንዕኡ መሲላ በዲሃ፣ እዚታስ ቆሲሉ ነሩ እቲ መጀመርያ ዝኸድናሉ። ምዕዋታ ኣነ ዮውሃና እንቋዕ ኣሐጎሰኪ ይብላ። ማለት ኩልና እቶም ዓበይቲ እቶም ተሪፎም ዘለዉ ክመጹና ከምዚ ኣቶ ዝበሎ ብጣዕሚ ደስ ምበለና። ኣነ ኩልና ዘለና ይመስለኒ ነሩ። ግን ደሓን ካብ ኮነ ካብ ሕድሕድ ዘይጎዲኦም እቶም ዓበይቲ ኣይንጠቕሶምን ኢና። ብፍላይ ኣብቶም ንኣሽቱ ግን እዛ ዕድል እዚኣ ረኺብኪ መሲልኪ ምውጻእኪ ናይ ብሓቂ ዮውሃና እንቋዕ ኣሐጎሰኪ፣ እንቋዕ ኸኣ ኣብዚ ኣብቅዓኪ። እዚ ዕድል እዚ ቀሊል፣ ምናልባት ኣብ ነናእሽቱ ገለ ተሳቲፍና ንኸውን ኢና ኩልና፣ ግን እዛ ዕድል እዚኣ ረኺብኪ ምውጻእኪ ዕድለኛ ኢኺ እሞ፣ ንስኺ ኸኣ ምምሳልኪ ደስ ኣቢልክና። ኣነ ማለትሲ ካብተን ንኣሽቱ ከመስግነን ስለ ዘለኒ ኣነ እቲ ንሳ ኸኣ ከም ሜይን ኣክተር ስለ ዝነበረት እያ እታ ሕቶ። ሕጂ ኩሉ ኸኣ እቲ ዝነበረ መምህር ምናልባት ኣነ ሕጂ እታ ስእልስ ክትነብር ነርዋ ናይ ወዲ ፈራዳይ እታ ምናልባት እንተዘራረብናላ ብዘይካ እቲ ፊልምሲ ኣኪቡ ብስእሊ ከቕርበልና ከሎ ትዝክሩ እንድሕር ነርኩም ኣነ እተመሃርኩላ ነገር ኣላትኒ። ማለትሲ እቲ ስእልስ ከመይ ኢሉ ፊልም ይመስል? ብስእሊ ኮፍ ኢላስ እንታይ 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 ከም ትመስልስ ምሂሩና ማለት እዩ። ሕጂ ንድሕሪ ሕጂ ከመይ ኢልና ከም ንኸይድ እሞ ዮውሃና ህዝቢ ኤርትራ ብሕጂ እውን ኩልና ከም ሰንሰለት ልክዕ ካብቲ ዝለዓለ ሓላፊ እዚ ባህሊ ስኢልካ ቧዕ ለፍለፍቲ እንዳኣሎም ከምዚ ክበሃል የብሉን። እዚ ቀሊል ኣይኮነን እሞ ነቲ ህዝቢ ኤርትራ ዝፈልጦ ኢና ንዛረብ ዘለና። ስለዚ ቀሊል ስለ ዘይኮነ ክንድንጉ የብልናን። ኣብዛ 3 ወርሒ ከምኣ ንሕና ንሳተፎ ኣይንሳተፎ ግደፎ ደሓን፣ ግን ክትህሉ ኣለዋ እዚኣ። ግድን ወፍሪ ክንገብር ኣለና። ኣብ ገሊኡ ሃገራትሲ ሓሙሻይ፣ ራብዓይ፣ ካልኣይ እቶት ናይ ሃገረን ብፊልም እዩ ዝበሃል። ንሕና ኣይበጻሕናዮን፣ ዕላል ምሽ ኣለካ፣ ከምኡ የዕልሉና። ሕጂ ንሕና ከኣ ከምኡ ኤሪውድ ትበሃል ሓንቲ ናይ ፊልሚ ክስታይሲ ክትመጸና ኣለዋ። በጺሕናዮ ኢና ከኣ፣ እቲ ክስታይ ከኣ በጺሕናዮ ኢና። እቲ ስታይ እንድሕር ደኣ ተበጺሑሲ ስለምንታይ ክኸውን ዘይክእል? ክንተባባዕ ጥራሕ ከምዚ ኣብ ጽቡቕ ሕማቕና እንዳተገልጸ ላዕሊ ከም ዘይንበጽሓሉ ምኽንያት የለን። ምስ ኩለን ጎረባብትና ዘለዉ ስነ ጥበባውያን እንድሕር ደኣ ተወሃሂድና ከኣ ብሓባር ኮይና ዘይንሰርሓሉ ደረጃ እውን የለን። እዚ ጥራሕ እንዳበልኩ ኣነ ስታይ ዝሕልፍ። ቀዳማይ፣ ነዚኣ ክውንቲ ንኽትከውን ዝገበሩ ትካላት መንግስቲ ብሓፈሻ፣ እቲ ህዝቢ፣ እቲ ከባቢ ኣብኡ ዘሎ፣ እቲ ኣሃዱታት ብኣጠቓላሊ፣ ሚኒስትሪ ዜና ዞባ ደቡብ፣ ኣብ ምምሕዳር ዞባ ደቡብ ማለት እየ፣ ክሳብ ዝተሓተ ኣካላቶም የመስግኖም። ንክፍለ ሰራዊት 16 ትማሊ እየ ተሓቢነ። ካብ 99 ክሳብ ሕጂ ኣብ ኣሃዶይ ነይረ። ትማሊ ኣብዛ ረድዮ ምስ ሰምዕዋ፣ በስ ዋላ ሕጂ፣ ዋላ ሕጂ ትኹን ዕድመ ኢለ። ካብ ዓሰብ ዝተደወለኒ፣ ካብ ዓሰብ ዋጋ ከፊሎም እዮም ዝድውሉለይ ነይሮም። ከምዚ ዓይነት ኣጆኻ ርእየ ኣይፈልጥን እየ። ስለዚ ብዘይ ቀልዓለም እየ ተሓጒሰሎም፣ ክብሪ ሃበለይ ከኣ እብሎም። እቶም ኣብ ርሑቕ ዘለዉ ክድውሉ ዝደልዩ ግን ዘይበጽሖም እውን ኣለዉ፣ ንሳቶም እውን ልክዕ ከምኡ እዮም እየ ዝሪኦም። ካልእ ንኣዘዝተይ፣ ኮሎኔል ክብሮም ተስፋገርጊስ ወዲ ስሑል፣ ከምኡ ሌተናል ኮሎኔል ዑቕባይ ካሳ ወዲ ካሳ፣ ንሳቶም እዮም ነዚ ባይታ ኣርሒሙለይ። ብድሕሪኡ ዮናስ ግዱስ እውን ነዛ መዕቆቢ ዝኸፈተለይ ኣብዚ ዘሎ ንሱ። ካልእ ነዘን ትሪአን ዘለኻ ባህላዊ ኣልባሳት ሰሎሙን መብራህቱ በይን እዩ ዝበሃል። እንኳዕ ባህሊ ሰራሕኻልና ኢሉ ነዚኣ ይሂብኒ። ሕጂ ስለ ዝሃበኒ ዘይኮነስ ክብሪ እዩ ልቢስኒ። ናብ መንነትካ እንኳዕ ተመለስካ እሞ እንኳዕ እዚ ኢሉ ደስታ ገሊጽለይ፣ ንዕኡ እውን የመስግኖ ማለት እዩ። ካልእ ሰናይት ተስፋስላሴ ኣብርሃም ትበሃል፣ ኣብ ሻሙናይ ክፋል ምስ በጽሐት ኣብ ዓዲ እንግሊዝ ኮይና እያ ነዛ ላፕቶፕ ሰዲዳትለይ። ብዓቢኡ ኸኣ ኣብ ድኹዕን ኣብ ህርህርታ ክረምትን ኮይኖም ተዋሲኦም፣ ተዋሲኦም ጥራይ ዘይኮኑ ዋጋ ከፊሎም ዝሰርሕዋ ተዋሳእቲ ፊልም ጅሮም ኣብ ማእገሮም ተኾይጠ ደራሲ ተጸዊዐ። ስለዚ ልዑል ዝኾነ ክብርን ምስጋናን ኣለኒ። ንሚኒስትሪ ዜና እውን ስለ ደጋጊሙ ብጋዜጣ፣ ብሬድዮ ዕድል ክረክብ ስለ ዝደለየኒ፣ ፍሉይ ስራሕ ስለ ዝሰራሕኩ ኣይኮንኩን። ዝመጹ ሰራሕቲ ከኣ ከምዚ ገይሮም ክተባብዑ ስለ ዘለዎም እዩ ዘተባብዓኒ ዘሎ። ስለዚ ንዓኻትኩም እውን ኣመስግነኩም። ክተርፉኒ ይኽእሉ እዮም። ኣደይ እውን ኣዘንታዊተይ እያ ክሳብ ሕጂ። ብሓፈሻ ግን ሰብ እየ፣ ጉድለት ክህልወኒ እዩ። ንኹሎም ፈተውተይ ደመስገንክዎም ገይሮም ይረኣዩኒ እየ ዝብል። ኣኔለይ። ሕራይ ክቡራትን ክቡራንን ተዓዘብትና፣ ምስ ተዋሳእቲ ፊልም ጅሮም ቆቓሕ ዝጸናሕና ዕላል ኣብዚ ዛዚምና ኣለና። ንተዋሳእቲ ፊልም ጅሮም ቆቓሕ ብሓፈሻ ኣዚና እናመስገና፣ ንሎሚ ዘዳለናዮ መደብ ኣብዚ ንዛዝም። ሰላም። ኣይ ሕልሚ ኣይ ጋህዲ።